ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? ኖ ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 30 ዓመት ጽምብል ዝኽሪ ስርሒት ፈንቅል ውድድር ኩዕሶ መርበብ ገማግም ባሕሪ ቢች ቮሊቦል ማለት ናይ ሚኒስትሪ ምክልኻል ብ5 ለካቲት ፈሊሙ። ኣብቲ ናይ መኽፈቲ ስነ ስርዓት ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ፣ ሓለፍቲ ክፍልታት ናይቲ ዞባን ስታፋት ጎስጓስን ሓበሬታን እዝታት ሓበሬታን ጎስጓስን ሚኒስትሪ ምክልኻል ኣብ ዝተረኸቡሉ ብወግዒ መሪቑ ከፊትዎ። እዚ ሎሚ ዓመት ንሻውዓይ ግዜኡ ዝካየድ ዘሎ ውድድር ብክልቲኡ ጾታ ደቂ ኣንስትዮን ደቂ ተባዕትዮን ኣብ መንጎ ሸሞንተ ክለባት ሓይልታት ምክልኻል ኤርትራ ማለት መኸተ፣ ቤኒፌር፣ ሓሬና፣ ሰንጥቕ፣ ንስሪ፣ ሽዑላ፣ ሳዋ፣ ዓንበርበብን እዩ ዝካየድ ዘሎ። ኣብቲ ዕለት ሸሞንተ ክለባት ደቂ ኣንስትዮን ደቂ ተባዕትዮን ዘሳተፈ ውድድራት እውን ተኻይዱ። ፈለማ ዝተጋጠማ ኣርባዕተ ክለባት ደቂ ኣንስትዮ ኮይነን ሓሬና ንዓንበርበብ 2-0፣ መኸተ ንሳዋ 2-1፣ ንስሪ ንቤኒፈር 2-0፣ ሽዑላ ንሰንጥቕ 2-1 ዝኾነ ውጽኢት ድማ ረቲዐነን። ስዒበን ንሜዳ ዝወረዳ ክለባት ደቂ ተባዕትዮን ኣብቲ ጸወታታት ከኣ ዓንበርበብ ንሓሬና 2-1፣ መኸተ ንሳዋ 2-1፣ ንስሪ ንቤኒፈር 2-1፣ ሽዑላ ንሰንጥቕ 2-1 ዝኾነ ውጽኢት ረቲዐነን ኣለዋ። ኣብዚ ናይ ሎሚ ዓመት ውድድር ዝበዝሓ ጋንታታት ብሓደስትን መንእሰያት ተጻወትቲ ተተኪኤን ናብዚ ውድድር ብምቕራበን ሓደ ካብቲ ፍሉይ ብልጫታት ናይቲ ውድድር ኮይኑ ኣሎ። መበል 30 ዓመት ስርሒት ፈንቅል ንምድማቕ ኣብ መንጎ ክለባት ሓይልታት ምክልኻል ኤርትራ ውድድር ኩዕሶ መርበብ ገማግም ባሕሪ ምሕንባስን ንክካየድ መደብ ክተሓዝ እንከሎ፣ ብዘይካዚ ብምኽንያት ሃገራዊ መዓልቲ ስፖርት ወተሃደራት 2020 ድማ ሓባራዊ ማስ ስፖርት ክካየድ ተመዲቡ ኣሎ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።